በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም የክርስቶስ ምስክላት ይሁን። ከመሰንቢትኩም ስዳ እግዚአብሔር አምላክና ዝኸበረ ተመስገነ ይሁን። እሺ ሕጽር ዝበለት ካብ ዘንበብክዋ ቃለ ማሕተት ምስ ሐዋርያ ቅዱስ ጳውሎስና ሊቀ ዲያቆናት ቅዱስ እስጢፋኖስ ክህልወና እዩ ንአቀብለኩም። መጀመርያ ተሓተቲና ሐዋርያ ቅዱስ ጳውሎስ ይክኸውን ንአቀብለኩም። እሺ ሐዋርያ ቅዱስ ጳውሎስ መጀመርያ ድሓን መጻኻ አይና ብዝቕጽል ጳውሎስ መጀመርያ መን ኢኻ ነርኻ? ኣነ ቀደም ስም ጎይታ ዝጸርፍን ዝሰጉጉን ዝገፍዕን ነበርኩም። ቀዳማይ ጢሞቴዎስ ምዕራፍ 1 ቁጽሪ 13 ግብረ ሐዋርያት 22 ቁጽሪ 4። እሺ ጳውሎስ ኣብ መንገዲ ደማስቆ እንታይ የጋጥሙካ? ሃንደበት ካብ ሰማይ ዓብይ ብርሃን በርሃ ሳውል ሳውል ስለምንታይ ትሰጎኒ ኣለኻ በለኒ። ግብረ ሐዋርያት 9 ቁጽሪ 4። መን እዩ ኣዘራርብካ? ኣነ እቲ ንስኻ እትሰጎኒ ዘለኻ ኢየሱስ እየ። በሊሕ ነገር እንተረገጽካ ንባዕልኻ እዩ ዝጎድእካ በለኒ። ግብረ ሐዋርያት 9:5። ንህይወትካ ዝቐየረኸ መን እዩ? እቲ ኣብ ማህፀንኒ እንተለኹ ዝሓረየኒ ብጸጉኡ እውን ዝጸውዐኒ እግዚአብሔር። ገላትያ 1 ምዕራፍ 1 ቁጽሪ 15-16። እሺ ጳውሎስ ጸውዒትካ ንምንታይ እዩ? ኣብ ቅድሚ ኣሕዛብን ነገሥታትን ደቂ እስራኤልን ስሙ ክጽውዕን ሕሩይ ኣቕሓ ክኸውንን ኢሉ። ግብረ ሐዋርያት 9:15። ሕዝኸ መን ኢኻ? ጳውሎስ ኣገልጋሊ ኢየሱስ ክርስቶስ ሐዋርያ ክኸውን ተጸዋዕኹ ንወንጌል ኣምላኽ ዝተፈነኹ እየ። ሮሜ ምዕራፍ 1 ቁጽሪ 1። ንመጀመርያ ግዜ እንታይ ኢልካ ሰቢካ? ጳውሎስ ኢየሱስ ወዲ እግዚአብሔር እዩ እናበልኩ ክሰብኽ ጀመርኩ። ግብረ ሐዋርያት 9 ቁጽሪ 20። በወንጌል ተሓፍር ዲኻ ጳውሎስ? ኣነ በወንጌል ኣይሓፍርን እየ። ሮሜ 1:16። ወንጌል ንዓኻ እንታይ እዩ? ንዝኣመነ ኩሉ ዝድሕን ሓይሊ እግዚአብሔር እዩ። ሮሜ 1:16። ወንጌል ስለምንታይ ድዩ ዝዛረብ? እዚ ወንጌል እዚ ብዛዕባ እቲ ሰብ ኮይኑ ካብ ዘርኢ ዳዊት ዝተወለደ ወዲ እዩ ዝዛረብ። ሮሜ 1 ምዕራፍ ቁጽሪ 3። ህይወት ንዓኻ መን እዩ? ንዓይ ህይወት ማለት ክርስቶስ እዩ፣ ሞማት ከዓ ረብሓ እዩ። ፊልጵስዩስ ምዕራፍ 1 ቁጽሪ 21። ንዓኻ ኸ ነቲ ንዓኻ ረብሓ ዝነበሮ እሞ ንመን ኢልካ ከም ኮንቱ ቆጺርካዮ? ነቲ ንዓይ ረብሓ ዝነበረ ምእንቲ ክርስቶስ ኢለ ዋጋ ከም ዘይብሉ ቆጸርክዎ። እወ ምእንቲ እቲ መዓር ዘይብሉ ፍልጠት ጎይታ ኢየሱስ ክርስቶስ ንኩሉ ነገር ከም ኮንቱ ቆጸርክዎ። ምእንትኡ ክብል ኩሉ እስእን ኣለኹ። ንኡ ክረክብ ምስኡ ክኸውን እውን ንኩሉ ከም ጉሓፍ እቆጽሮ ኣለኹ። ፊልጵስዩስ ምዕራፍ 3 ቁጽሪ 8-9። ብምንታይ ተኣሲርካ መከራ ትቐበል ኣለኻ ጳውሎስ? ብምኽንያት እዚ ወንጌል እዚ ከዓ ከም ገባሪ ክፉእ ተኣሲረ መከራ እቐበል ኣለኹ። ቃል እግዚአብሔር ግና ኣይእሰርን እዩ። ካልኣይ ጢሞቴዎስ ምዕራፍ 2 ቁጽሪ 9። ዘጨንቐካ ነገር ከ እንታይ እዩ? ኣብ ርእሲ እዚ ኩሉ ከዓ እቲ ብዛዕባ ኩለን ኣብያተ ቤተ ክርስቲያን ዘለኒ ሓልዮት ብመዓልቲ የጨንቐኒ ኣሎ። ካልኣይ ቆሮንቶስ ምዕራፍ 11 ቁጽሪ 20። ሓረርታኻ ኸ እንታይ እዩ? ብዝበለጸ ዝሐሸኒ ስለ ዝኾነ ግና ካብዚ ተፈልየ ምስ ክርስቶስ ክኸውን ሓረርታይ እዩ። ፊልጵስዩስ ምዕራፍ 1 ቁጽሪ 23። ኣባኻ መን እዩ ዝነብር? ኣነ ምስ ክርስቶስ ተሰቒለ ኣለኹ። ደጊም ክርስቶስ እየ ኣባይ ዝነብር እምበሪ ኣነ ኣይኮንኩን ዝነብር ዘለኹ። ሕዚ ብስጋ ዝነብሮ ዘለኹ ድማ ብቲ ዘፍቅረኒ ምእንታይ ከዓ ንባዕሉ ቤዛ ዝሃበኒ ወዲ እግዚአብሔር ብምእማን እየ ዝነብር ዘለኹ። ገላትያ ምዕራፍ 2 ቁጽሪ 20። ብምንታይ ኢኻ ትምካሕ? ኣነ ግና ዓለም ንኣይ እተሰቐለትሉ ኣነ እውን ንዓለም ዝተሰቐልክዎ ዝተሰቐልኩሉ መስቀል ጎይታ ኢየሱስ ክርስቶስ እንተዘይኮይኑ ትንክሕቲ ካባይ ይርሓቕ። ገላትያ ምዕራፍ 6:14። ነዚ ሁሉ ብምኽንያት ኢኻ
نخلو بمخنيات إخا اتخلو هو بتي حيل ذهبني كريستوس نخلو أخلون أجبرون علىهم فيلبسيوس معرف 4 قدري عسى تسفخا انتايو دقيم اتي قنوعن فرادن زخانا قويتا بتا موداتا محلتي اتي زهبني أخليل صدقي تدالي لي الله كلاي تيميتيوس معرف 4 قدر شومنتم أب موداتاخ انتاي جبرخا سناي قدلي تقاديلا نتي قويا فتسيما نتا أمنت ون حلي إيه كلاي تيميتيوس معرف 4 قدر شوعتا إيشي باولوس نحنا نمكن نمثل لنا انتاي ختمهرنا كمتي أنا نخرس زمسلو زلخو نسخاتم ون نعي مسلو قدماي قرنطوس معرف 11 قدر حدا إيشي باولوس حاوي أب موداتا تقربو سلامتا انت هاليكا كاب إكزابير أبونان كاب كويتانا يسوس كريستوسن ጸጋን ሰላምን ምሳኻትኩም ይኹን ኤፌሶን ምዕራፍ 1 ቁጥሪ 12 እሺ ምስ ሐዋርያው ቅዱስ ጳውሎስ ዝነበረና ቃለ መሕተት እዚ ይመስል ነይሩ ሕጂ ለማ ቀጽና ናብ ሊቀ ዲያቆናት ቅዱስ እስጢፋኖስ እሺ በመጀመሪያ ሊቀ ዲያቆናት ቅዱስ እስጢፋኖስ መጀመሪያ ምን ኢኻ ነርኻ ከመይ ከተመሪጽካ እስጢፋኖስ ኣነ ካብቶም ብህዝቢ ዝተመረጹ ጽቡቕ ምስክር ዝነበሮም መንፈስ ቅዱስን ጥበብን ዝመልኦም 7 ሰባት ሓደ እያ እቶም ሐዋርያት ጸልዮም ኢዶም ኣንበሩልና ንማዕዳ ክነገልግል ደማ ተሸምና ግብረ ሐዋርያት ምዕራፍ 6 ካብ ቁጥሪ 3 እስከ 6 ኣብ ኣገልግሎትካ ከመይ ዝበለ ጸጋ እዩ ነይሩካ ጸጋን ሓይልን መሊኡኒ ስለ ዝነበረ ኣብቲ ህዝቢ ደማ ተኣምራትን ዓበይቲ ምልክታትን እገብር ነበርኩ እግዚአብሔር ምሳይ ነበረ ግብረ ሐዋርያት 6:8 እቶም ዝተቃወሙካ ሰባት ብምንታይ እዮም ከሲሶምካ ነቲ ዝዛረብሉ ዝነበርኩ ጥበብን መንፈስን ክቃወሙ ምስኣኑ ኣብ ልዕሊ ሙሴ ኣብ ልዕሊ ኣምላኽን ቃል ጸርፊ ክዛረብ ሰሚዕናዮ ኢሎም ብሓሰት ካሰስኒ መስኮርለይ እውን ግብረ ሐዋርያት ምዕራፍ 6 ቁጥሪ 11 እሺ ኣብ ቅድሚ እቲ ባይቶ ፍርዲ ምስ ቀረብካ ገጽካ ከመይ ነበረ እቶም ኣብ ባይቶ ተቐሚጦም ዝነበሩ ኩሎም ተኽ ኢሎም ናባይ ምስ ጠመቱ ገጸይ ከም ገጽ መልኣኽ ኮይኑ ተርኣዮም ግብረ ሐዋርያት ምዕራፍ 6 ቁጥሪ 15 ነቲ ክሲ ምስ ሰማዕኻ እንታይ መለስካ ኣሎ ካብ ኣቦና አብርሃም ጀሚረ ክስካዕ ክርስቶስ ታሪኽ ኣቦታትና ተስፋ ድሕነትን ነገርክዎም እቶም ተረድቲ ክሳድ ዘለኩም ልብኹም እዝንኹምን ዘይተገረዘ ንስኻትኩም ከም ኣቦታትኩም ኩሉ ሳዕ ንመንፈስ ቅዱስ ትቃወሙ ኣለኹም ኢለ ገሰጽክዎም ግብረ ሐዋርያት 7:51 እዚ ምስ በልኻዮም እንታይ ዝተሰምዖም እዚ ምስ በልክዎም ብልቦም ነደዱ ኣስናኖም ደማ ሓርቀምለይ ግብረ ሐዋርያት ምዕራፍ 7:54 ብታ ጭንቂ ሰዓት እንታይ ተራእየካ ንስኻኸ እንታይ በልካ መንፈስ ቅዱስ መልአኒ ናብ ሰማይ አንቃረልኩ ክብረ ኣምላኽ ኢየሱስ ኣብ የማን ኣምላኽ ደው ኢሉ ረአኹ ሽዑ እንሆ ሰማይ ተረሒቡሎም ወዲ ሰብ ደማ ኣብ የማን ኣምላኽ ደው ኢሉ ርኢ ኣለኹ በልኩ ግብረ ሐዋርያት 7 ምዕራፍ 55 ግብረ ሐዋርያት 7 ቁጥሪ 55 እስከ 56 እሺ እስጢፋኖስ ኣማውታኻ ከመይ ነይሩ ዓው ኢሎም እናጨደሩ ኣእዛኖም ዓፂዎም ብሓይሊ ቃል ደማ ናባይ ጉየዩ ካብ ከተማ ናብ ወፃኢ ኣውፂኦም ብዳርባ እምኒ ቀተሉኒ ግብረ ሐዋርያት ምዕራፍ 7 ቁጥሪ 57-58 እናተቐተልካ ከለኻ ቃንዛ ስለ ዝበዝሐካ ረጊምካዮም ዶ ኣይፋሉን ከምቲ መምህረይ ዝገበሮ እየ ገይረ ተንበርኪኸ ጎይታይ እዚ ሓጢያት እዚ ኣይትጸብጽበሎም ኣይትሓዘሎም ደማ ኢለ ብዓብይ ድምፂ ጨራሕኹም ነዚ ምስ በልኩ ደማ ዓረፍኩ ግብረ ሐዋርያት 7 ቁጥሪ 60
ንክርስትና ሂወትካ ምሃብ ግን ዝሕዝና ይኾነን? እስጢፋኖስ ኣይኮነን፣ ምእንቲ ክርስቶስ መከራ ምቕባል ጸጋ እዩ። ክሳብ ሞት እሙን ኩን፣ ኣነ ድማ ኣኽሊል ሂወት ክህበካ እየ ይብለና። ራእይ ዮሃንስ ምዕራፍ 2 ቁጽሪ 10። እሺ እምበር ምስ ሐዋርያ ቅዱስ ጳውሎስና ምስ ሊቀ ዲያቆናት ቅዱስ እስጢፋኖስ ዝነበረና ጽንሄት እዚ ይመስል ነይሩ። ቅዱሳን አቦታትና በረኸትኩም ይሕድረና። እቲ ዝሃብኩምና ቃል ድማ ብሂወት ክንነብረሉ ኣምላኽ ቅዱሳን ይርዳአና። ጸሎትኩም ድማ ይፈለየና። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይኹን። አሜን።